ብሰንኪ ኩናት ኣብ ስርዓት ምእካብ ግብሪ ብዙሕ ማሕልኻ ዋላ እኳ እንተነበረ ብዝተዋደደ ስራሕ ዝሐሸ እቶት ክእክብ ከም ዝኽኣለ ምክትል ዳይረክተር በዓል መዚ ልምዓት እቶት ትግራይ ኣይተ ወለ ገብርኤል ኣፅብሃ ይገልጹ። ኣብ 55 ወረዳታት ከባቢ ቲንህበሉ ቴክኖሎጂ ዘተኣታተነሉ ማእኸላት ነይሩ እዩ። ሙሉእ ብሙሉእ ዓኒ እዩ ነይሩ። እዚ ብሙሉእ ብሙሉእ ዓኒ ስለ ዝነበረ ድሓር ዝነበረና ፀጋጊና ከም ቤት ዕዮ ግብርን ሕበትን ዳግመ ህንፀትን ትግራይ ዝብል ኣብዚ ዓሲልና ኩለና ክንረባረብ ክንክእል ኣለና እዚ ተዘይገርና ካልእ መፍትሒ የብልናን ዝብል ካብ 100 ክሳብ 150 ነፍታ ናይ ብርክሐ እቶም ናይ ታሕትወት ከፈልቲ ግብሪ ከምኡ ዝብል ኢና ሓሲብና ኣቲናየ ግን ብተግባር ዘተኣከበ 153 ሚልዮን ከባቢ ኢና ኣኪብና እዚ ንሓደ ከፋሊ ግብሪ ናይቶም ታሕትወት 1771.70 ሳንቲም ከም ዝኸፈለ ኦን ኣበረጅ ነቲ ዝኸፈለ ከፋሊ ግብሪ ክነካፍሎ ኣለና እዙይ ምዃኑ እዩ ኣርእና ካብኡ ካብ ክራይ ክንደ እዩ ካብ ንግዲ ክንደ እዩ ዝብል እውን ኣሎ 35 ሚልዮን ከባቢ ናይ ገዛ ክረኣዩ 118.6 ሚልዮን ከባቢ ከዓ ካብ ነጋዳይ ዝተኣከበ እዩ ነይሩ። እቲ በዓል መዚ ስርዓት ምሕደራ ግብሪ ብቴክኖሎጂ ብምዕባይን ዘይተኣከበ ውዙፍ ግብሪ ብምእካብን ኣብ ዝቕፅሉ 3 ኣዋርሕ 2.6 ቢልዮን ብር ንምእካብ ይሰርሕ ከም ዘሎ ኣይተ ወለ ገብርኤል ይዛረቡ። ዘመናዊ መሳርሕታት ዘመናዊ ምርፅ ዘርእታት ብገንዘብ ይቐርብ። ስለዚ ነቲ ዓርሰ ምስጎዛ ናይ ሕርሻ ዓርሰ ምኽኣል ወይ ዓርሰ ምርኮዛ ብኣታዊ ተድልያ ንኣነ ክትስርሐስ ኣብ ኣታዊ ዓርስኻ ምኽኣል ዓርሰ ምርኮዛ የድልያ እዩ እዚኣ ንክትመጽእ ደም ምስራሕ የድልያ እዩ።